ዩቲዩብ ሕጂ ንምጅማር ግዜኡ ሓሊፉ ድዩ? እንታይ ኸ ረቋሒታት የድሊ? ንዝብሉ ሕቶታት ብሕጽር ዝበለ ሓደ ወዲ ናይ ዝሓተተኒ ሕቶ ኣሎ እሞ ንዕኡ ንምምላስ ኢለ ዘዳለኹ እየ። ብሓፈሻ ግን ብስፍሕ ዝበለ ተደሊኹም ካብ መጀመርታ ክሳብ መወዳእታ ካልእ ግዜ ከዳሉ ይኽእል እየ። ንሕጂ ግን ናብቲ ናቱ ሕቶ ንምምላስ ትኽ ኣቢለ ዘረባ ከብዛሕኹ ናብኡ ከሰጋግሮ። ኣብ 2021 ዩቲዩብ ንክጅምር ረፊድኒ ድዩ ወይ ደንጉየ ድየ ኢሉ ሓደ ሓቲቱኒ እሞ፣ ናተይ መልሲ ኸኣ ኣይደንጎኻን፣ ኣብ ሰዓታ ኢኻ ዘለኻ፣ ጥራሕ ጀምር ተበገስ እየ ዝብለካ። ኣብ ዝኾነ ሰዓትን ግዜን እቲ ዝኸበደ ነገር ምብጋስ እዩ። ሓሳብ ክህልወካ ይኽእል እዩ። መደባት ሓንጺጽካ ክትኮን ትኽእል ኢኻ። እንተዘይተበጊስካሉ ግን ኣብቲ ዝሓሰብካዮ ደረጃ ክትበጽሕ ኣይትኽእልን ኢኻ። ስለዚ እንታይ ዘድሊ፣ እቲ ቀንዲን ወሳንን እንታይ ምብጋስ እዩ። ተበገስ፣ ጽባሕ ጽባሕ ኣይትበል። ምኽንያቱ ጽባሕ ካልእ ጽባሕ ኢኻ ክትውለድ እንዳበለት ሰሙን፣ ሽዑ ወርሒ እንዳበለ ዓመት፣ ካብ ዓመትን ክልተ ሰለስተ ዓመት ማለት እዩ። ነግፈር ከይበልካ ናይ ዩቲዩብ ናይ ምጅማር ድዩ ዋላ ናይ ዝኾነ ሓሳብ እንድሕር ኣሊካ፣ ሕጂ ክትጅምሮ ኣለካ። ምኽንያቱ ብዛዕባ ጽባሕ ርግጸኛታት ኣይኮንናን። ስለዚ ጽባሕ እንታይ ከም ዝፍጠር ስለ ዘይትፈልጥ፣ ተበገስ። ስለዚ ኣብ ዩቲዩብ፣ ብዛዕባ ዩቲዩብ ንዛረብ ስለ ዘለና እንታይ ዘድልየካ ምብጋስ ጥራሕ። ምስ ተበገስኩ ኸ መሰናክላት ኣለዎ ዶ ኣብ ውሽጡ? ኣለዎ። ኣብ ዝኾነ ነገር ኣብ ህይወት መሰናክል ክህልዎ ግድን እዩ። ግን ካብቲ መሰናክላት እንዳተማሃርካ፣ ጌጋ እንተፈጺምካ ካብ ጌጋታትካ እንዳተማሃርካ፣ እንዳተመሓየሽካ ለውጥታት ተምጽእ ማለት እዩ። ስለዚ ንክትጋገ እውን እኮ ክትብገስ ክትክእል ኣለካ። ኮፍ ኢልካ ክትጋገ ኣይኮንካን። ምስ ተበገስካ ክትጋገ ትኽእል ኢኻ። ካብቲ ጌጋታት ግን ተኣሪምካ ናብቲ ንስኻ ዝሓሰብካዮ ደረጃ ክትበጽሕ ትኽእል ኢኻ። ኣብቲ ዝሓሰብካዮ ላዕሊ ደረጃ ክትበጽሕ ከኣ ብሓንሳእ ኣይኮንካን ክትዓቢ። ብፍላይ ኣብ ናይ ዩቲዩብ ዓቕልን ትዕግስትን የድልዮ እዩ። ሓደ ቪድዮ ዘርጊሕካ ኣሽሓት ሰባት ክርእዩልካ ክትጽበ የብልካን። እቶም ዓበይቲ ዩቲዩበራት ናይ ዓለምና ከማን፣ እቶም ሕጂ ብጣዕሚ ዓበይቲ ዝበሃሉ፣ ን5 ዓመት ዝኣክል ቪድዮታቶም ካብ 2000 ወይ ከዓ ካብ 1000 ሰባት ዘይሓልፈሎም ዝነበረ እዩ። ሕጂ ግን ብሚልዮናት ዝረኣየሎም ዘሎ ማለት እዩ። ስለዚ ዓቕሊ ትዕግስቲ እንድሕር ጌርካ፣ እቲ ዝሓሰብካዮ ደረጃ ክትበጽሖ ምዃንካ ፍሉጥ እዩ ማለት እዩ። ስለዚ እንድሕር ተበጊስካ፣ ግዜ ከም ዝወስድ እንድሕር ፈሊጥካ፣ ሽዑ እንታይ እዩ፣ ኣብቲ ረቋሒታት እግረ መንገድና ክንዘራረብ ማለት እዩ። እቲ ረቋሒታትካ እንታይ እዩ? ናብቲ ፕሮግራም ንክትኣቱ ክሳብ ሕጂ ዘሎ ማለት እዩ። ኣብ ውሽጢ 12 ኣዋርሕ ወይ ከዓ ኣብ ውሽጢ ዓመት 4000 ሰዓታት፣ 1000 ሳብስክራይብ ክህልወካ ኣሎ ማለት እዩ። ኣብቲ ናቶም ፕሮግራም ንክትኣቱ ማለት እዩ። ሕጂ 4000 ሰዓታት ኣብ ውሽጢ 12 ኣዋርሕ ንዐን ግድን ክትመልአን ኣለካ። እቲ ሳብስክራይብ ግን ዋላ ንምንታይ 4፣ 5፣ 6 ዓመት ዝወስድ ብዘየገድስ፣ እቲ ሰዓታት ግን ክትመልኦ ኣለካ። ምኽንያቱ ክጎድለልካ ይኽእል። ንኣብነት 3000 በጺሕካ ኣብ ውሽጢ 12 ኣዋርሕ እንድሕር ዘይመሊእካዮ ናብ 2000 ክምለስ ይኽእል እዩ ማለት እዩ። ስለዚ 4000 ሰዓታትን 1000 ሳብስክራይብ የድልየካ ማለት ኣብቲ ፕሮግራም ናቱ ንክትኣቱ። ነዚ ንምብጻሕካ ሕጂ ሳብስክራይብ ንምርካብ መጀመርታ ካብ ምንታይ ትብገስ? ካብ ኣብ ጎንኻ ዘለዉ ሰባት ማለት እዩ። ኣሕዋትካ ድም ክኾኑ ይኽእሉ፣ ስድራኻ፣ የዕሩኽትኻ ድዩ መሳርሕትኻ፣ ካብኦም ኢኻ ትጅምር። ክትስከፍ የብልካን። ከምዚ ዶ ከምዚ ክብሉኒ ክትብል የብልካን። ኣብ ዝኾነ ነገር፣ ዋላ ኣብ ዩቲዩብ ጥራሕ ዘይኮነ፣ ኣብ ዝኾነ ነገር፣ ማለት ነቲ ሰብ ጥራሕ ዝጎድእ ኣይትግበር እምበር፣ ከምዚ ዶ ከምዚ ኢልካ ካብቲ ድሌታትካ ክትተርፍ የብልካን። ምኽንያቱ ጌርካ ክጸርፈካ እንድሕር ደልዩ እቲ ሰብ፣ ጌርካ ክጸርፈካ እዩ፣ ከይገበርካ ክጸርፈካ እዩ። ስለዚ ኣብ ዓይኒ ሰብ ከይኣቱ ዶ፣ ከምዚ ከይብሉኒ ዶ፣ ከምዚ ፈሪሐ ዶ፣ ተሰኪፈ ዶ፣ ገለ ኢልካ ካብቲ ዝሓሰብካ ዕላማ ንድሕሪት ክትምለስ የብልካን። ስለዚ ነቶም ትፈልጦም ሰባት፣ ምኽንያቱ ዩቲዩብ ሓድሽ ስለ ዝኾነ ማንም ሰብ ክፈልጠልካ ኣይኮነን። ኣብቲ ዩቲዩብ ውሽጢ እንድሕር ኣቲኻ ብዙሕ መስራሓት ኣሎ። ጥር ኢልካ ኣይኮነን ምስቶም ኣሽሓት ወይ ከዓ 200,000 ወይ ከዓ 50,000 ዘለዎም ሳብስክራይበራት ምስኦም ክትወዳደር። እቲ ናቶም ክዕብልለካ ግድን እዩ። ምኽንያቱ ናቶም ነቲ ናይ ዩቲዩብ ታሽሙ ንሱ እዩ ተቆጻጺርዎ ዘሎ። ዝኾነ ንሶም ኣፕሎድ ክገብሩ ከለዉ ናይ ላዕሊ ናይ ምውጻእ ተኽእሎ ናቶም ልዑል እዩ። ምኽንያቱ ደኺሞምሉ እዮም፣ ብዙሕ ዓመት ዝገበሩ እዮም፣ ብዙሓት ሳብስክራይበር ከዓ ኣለዎም ማለት እዩ። ስለዚ ብሓንቲ ቪድዮ ኣሽሓት ሳብስክራይብ ክትረክብ ክትጽበ የብልካን፣ ወይ ከዓ ብዙሕ ቪው ክትረክብ ክትሓስብ የብልካን። እንታይ ኢኻ ክትገብር ዘለካ? ኣብ ምሳኻ ዘለዉ ሰባት ብኦም ኢኻ ትጅምር። እሶም 50 ድዮም 60 70 ድሕር ሓጊዞምኻ፣ ሽዑ ኣብ ዝተፈላለዩ ኣብ ፌስቡክ ድዩ ኣብ ገለ መለ ሼር እንዳገበርካ፣ ከከምቲ ትሕዝቶኻ ማለት እዩ፣ እቲ ሰብ ሳብስክራይብ ይገብረልካ ማለት እዩ። በዚ ኣጋጣሚ ከዓ ንዓይ ዝሓገዙኒ እቶም ኣብ ከባቢይ ዝነበሩ ሰባትን ብዙሓት ከኣ ኣለዉ፣ ዋላ ዝፈልጦምን ዘይፈልጦምን ባዕሎም ሼር እንዳገበሩ ናይ ሰባት እንዳወሰዱ ሳብስክራይብ እንዳገበሩ ተሓጋጊዞምኒ እዮም ኣብዚ ደረጃ በፂሐ ማለት እዩ። ከምዚ ኢለ ክዛረብ ዝበቃዕኹ ማለት እዩ። ስለዚ በዚ ኣጋጣሚ ከዓ ካብ ክጅምር ኣትሒዘ ክሳብ ሕጂ ምሳይ ዘለኹም ሳብስክራይብ ምግባር ብፍላይ ኣብ ታሕቲ ከለኹ ዝሓገዝኩምኒ፣ ብልቢ ዘመስግነኩም ማለት እዩ። ስለዚ ብኡ ከምዚ ጌርካ ካብቶም ኣብ ጎንኻ ዘለዉ ሰባት ብኦም ትጅምር፣ ክቐጽል ከኣ እንዳበልካ ክትዓቢ ኢኻ ማለት እዩ። ነቲ ኣርስ ንምምላእ ከኣ ናይ 3 ደቂቕ ቪድዮ ክትዝርግሕ የብልካን። ነቲ 4000 ሰዓታት ክትበጽሕ እንድሕር ኮይንካ ተገደደ እቲ ቪድዮታት ከኣ 10 ደቂቕ ክኾን ኣለዎ። ካልኣይ ነገር ከኣ ቀጻልነት፣ ኣብ ሰሙን እንተወሓደ ሰለስተ ኣፕሎድ ክትገብር ኣለካ። ኣፕሎድ ምስ ገበርካዮ ሰለስተ ሰባት ክርእዩልካ ክእሉ እዮም፣ ኣርባዕተ ሰባት መጀመርታ ከ፣ ምክንያቱ ኣብ ታሕቲ ስለ ዘለዎ፣ ሰማይ ክወፅእ ኢልካ ከይትፅበ ግድን ክፅቀጥ እዩ። ሰባት ከ ሰርች ክገብሩ ከሎ ላዕሊ ዝወፃሎም ጥራሕ እዮም ክርእዩ እምበር ንውሽጢ ኣትዮም ኣይኮኑን ክርእዩ። ስለዚ ላዕሊ ንክወፃልካ ብዙሕ ፃዕርታት ከድልዮ ማለት እዩ። እዚ ኩሉ 3 ሰዓት 4 ሰዓት ዋላ ሙሉእ መዓልቲ ኮፍ ኢልካ ክትሰርሖ ኢልካ ዋላ ሓደ ሰብ ጥራሕ ክርእየልካ ክእል እዩ። ግን ተስፋ ክትቆርፅ የብልካን። ምስ ግዜ ኣዋርሕ እንዳወሰካ ክትመፅእ ከለካ ላዕሊ ክወፅእ ይኽእል እዩ ማለት እዩ። ስለዚ በቲ ንስኻ ተድምዓሉ ነገር፣ ካብ 10 ደቂቕ ንላዕሊ፣ እንተ ወሓደ ኣብ ሰሙን ሰለስተ ግዜ ኣፕሎድ እንዳገበርካ እንድሕር መፂኻ ነቲ ሰዓታትካ ኣብ ዝሓፀረ ግዜ ክትመልኦ ትኽእል ኢኻ ማለት እዩ። ሕጂ ናይ ገሊኡ ኣብ ወርሒ ክመልኦ ይኽእል እዩ። ናይ ገሊኡ ብሓንቲ ቪድዮ እቶም ዓመት ፊልም እንድሕር ደ ኣፕሎድ እንድሕር ጌርካ እቶም ፍሉጣት ሰባት ገለ ማለት እዩ እንድሕር ደ 400 ሰባት ብሓንሳእ እንተርእዮምልካ እቲ ሰዓታትካ ክመልኣልካ ይኽእል እዩ። እንተዘይኮይኑ ግን ከም ጀማራይ መጠን ግን ዓመት ክወስደልካ ይኽእል እዩ፣ 3 ወርሒ ክወስደልካ ይኽእል እዩ፣ 4 ወርሒ ክወስደልካ ይኽእል እዩ። ግን ቀጻልነት ተስፋ ከይቆረጽካ፣ ሰባት ሓደ ቪድዮ ምስ ዘርጋሕካዮ ኣርባዕተ ሰባት ድዮም ሓሙሽተ ሰባት ጥራሕ ርእዮምሉ ኢልካ ተስፋ ክትቆርጽ የብልካን። ቀጻልነት ኣብ ዩቲዩብ እቲ ቀንዲን ኣገዳስን ቀጻልነት እዩ። ብዙሓት ሰባት ኣለዉ ዩቲዩብ ጀሚሮም፣ 8 ወርሒ ድዮም ዋላ ዓመት ሙሉእ ለፊኦም እቲ ዝደልይዎ ረቋሕታት ዳርጋ ኣብ ምብጽሖም፣ ደኺሞም ዝገድፍዎ ኣለዉ። ከምኡ ኣይኮነን። ትብል፣ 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 100 ቪድዮ ዘርጊሕካ 10 ሰባት ጥራሕ ክርእይዋ ይኽእሉ እዮም። መበል 101 ግን፣ ልዕሊ ሚልዮን ሰባት ክርእይዋ ይኽእሉ እዮም። ምክንያቱ ሓንሳብ ሓንሳብ ዩቲዩብ እውን ይሕግዘካ ማለት እዩ። ስቕ ኢሉ ንላዕሊ ጥራሕ ከም ዝወፅእ ገብሮ ማለት እዩ። ስለዚ ተስፋ ዝበሃል ክትቆርፅ የብልካን። መጀመርታ ትብገስ፣ ድኻም ከም ዘሎ ክትፈልጥ ኣለካ። ሽዑ ቀጻልነት፣ ደሓር ከኣ እቲ ተቕርቦ ነገራት ከኣ ንሰባት ዝምስጥ ክኾን ኣለዎ። ብፍላይ እቲ ታምኔል ዝበሃል ኣሎ፣ እቲ መጀመርታ ኣብቲ እቲ መጀመርታ ሰባት ክጥውቑልካ እንተኾይኖምሲ ዝስሕብ ነገር ክኾን ኣለዎ። ንሰባት ተሃንዲዶም ምእንቲ ክሊክ ክገብሩልካ። ምክንያቱ ግን ናይ ገሊኡ ሕጂ ውሽጡ ጽቡቕ ከሎ ዝብላዕ ሓሳብ ከሎ እቲ ደጊኡ ግን እቲ ኣርእስቲ፣ ኣብቲ ኣርእስቲ ምጽሓፍ ድዩ ኣብቲ ስእልታት ድዩ ገለ፣ ከም ገለ እንድሕር ኮይኑ እቲ ሰብ ከኣ ክሊክ ክገብሮ ኣይክእልን እዩ። ክሊክ ክገብሮ እንድሕር ኮይኑ ዋላ ውሽጡ ብዘየገድስ ደጊኡ ግን ክጽብቕ ክእል ኣለዎ ማለት እዩ። ስለዚ፣ ኣይደንጎኻን፣ ክትብገስ ትኽእል ኢኻ፣ ክትጅምር ትኽእል ኢኻ። ዝኾነ ዘይበርሃልካ ነገር እንድሕር ኣሎ ወይ ከዓ ኣነ ክሕግዘካ ዝኽእል ነገር እንድሕር ኣሎ ዝኾነ ሰብ ማለት እዩ፣ ኣብ ታሕቲ ኮመንት ጸሓፈለይ። ብዛዕባ ናይ ዩቲዩብ፣ እንታይ እንታይ መስርሕ ከም ዘድልዮ፣ ወይ ከዓ ከተሓጋገዘኩም ትደልዩ እንድሕር ኣለኹም ኣብ ታሕቲ ጸሓፉለይ። ኣርእስትኻ ዝኾነ ክትጅምር ትኽእል ኢኻ። ፕራንክ ክትገብር እንድሕር ደሊኻ ቀሊል እዩ። ዩቲዩብ ማንም እዩ ዝሰርሖ ዘሎ፣ ኩሉ ሰብ እዩ ዝሰርሖ ዘሎ፣ ዓለም ሙሉእ። ፕራንክ ክትገብር ትኽእል ኢኻ። ናይ ሜክኣፕ ትኽእል እንድሕር ኮንኪ ናይ ሜክኣፕ፣ ገዛኺ ደኮሬት እንዳገበርኪ ድዩ፣ እንዳተመሸጥኪ ስቕ ኢልኪ ዋላ እውን፣ ኣፕሎድ ግበርዮ። ሰብ ስቕ ኢሉ እዩ ዝርኢ፣ ናይ ዝኾነ ሰብ ሃገር ማለት እዩ። ስለዚ እንታይ ክገብር እዩ ገለ ዘይኮነ፣ ዝኾነ ዋላ ምስ ዓርክኻ እንዳተባኣስካ ድዩ፣ ፕራንክ እንዳሰራሕካ ማለት እዩ፣ ገለ እንዳተላገጽካ ድዩ፣ ገለ ዋላ እቲ ዝርርብ ይኹን ከማ መስሓቕ ዝርርብ ገለ ዋላ ንኡ እውን፣ ኣፕሎድ ክትገብሮ ትኽእል ኢኻ። ኩሉ ሰብ፣ ግድን ኣይኮነን ዝብላዕ ሓሳብ ጥራሕ ከምፅእ ማለት እዩ። በቲ ንስኻ ክተድምኦ ትኽእል ዝኾነ ካብ ኮፍ ትብል መዘናግዒ። ቀዳማይ ነገር ዩቲዩብ ከዓ ንገንዘብ ወይ ንገለ ዘይኮነ፣ ንምንታይ እዩ፣ ሃንጎልካ ብዙሕ ኣይጭነቕን እዩ። ምክንያቱ ነቲ ሰብ እንታይ ከቅርበሉ፣ እንታይ ከዳልወሉ ገለ ኢልካ ትሓስብ እንድሕር ኮንካ ንካልእ ማለ ግዜ የብልካ ማለት እዩ። ኣይትጨነቕን ኢኻ፣ ገለ ከምዚ ዶ ከምዚ ኢልካ ብዙሕ ኣይትሓስብን ኢኻ። ኣብ ዩቲዩብካ ጥራሕ ፎካስ ትገብር ማለት እዩ። ስለዚ ካብ ብዙሕ ነገር ስለ ዘድሕነና፣ ከም ተወሳኺ እውን፣ ኣብ መወዳእታ ከዓ ናይ ድኻምካ ዋጋኻ ፃማኻ ትረኽበሉ ኢኻ ማለት እዩ ምስ ግዜ። ስለዚ ሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ዩቲዩብ ክጅምር ዝደሊ ሰብ ዝደልዮ ክጅምር ይኽእል እዩ። ግን ምስ ግዜ፣ ከም ትኣቢ ፈሊጥካ፣ ድኻም ጻዕሪ ከም ዘለዎ ፈሊጥካ ክትብገስ ኣለካ። ጀሚርካ፣ ዝኾነ ነገር ኣብ ዩቲዩብ ጥራሕ ዘይኮነ ኣብ ዝኾነ ነገር ጀሚርካ ክትገድፎ የብልካን። ጀሚርካ መፈጸምቱ ክትብጽሖ ኣለካ። ጽባሕ ዝፍጠር ኣይፍለጥን እዩ። ጥራሕ ሎማዓንቲ ተበገስ እንዳበልኩ ንሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ብዙሕ ሕግታት ኣለዎ። እቲ መስርሓት ገለመለ እንታይ የድሊ ገለ ወይ ከዓ ዩቲዩብ ክትጅምር ከለኻ፣ ከመይ ጌርና ክንጅምር ኢልኩም ትሓቱ ወይ ከዓ ሓሳብ፣ ከመይ ከም ዝጅመር ክትፈልጡ እንድሕር ደሊኹም ከዓ ኣብ ኮመንት ጸሓፉለይ ወይ ከዓ ኣብ ኢሜይል ስደዱለይ። ካልእ መደብ ከርእየኩም እየ ማለት ካብ መጀመርታ ካብ ኢሜይል ኣወጻጽኣ፣ ዘሎ ኣካይዳ ክሳብ መወዳእታ፣ ከርእየኩም ይኽእል እየ። ወይ ከዓ እንታይ ዓይነት ሶፍትዌራት ከም ትጥቀሙ፣ ኣፕሊኬሽናት፣ ሪከርድ መግበሪ ድዩ ኤዲት መግበሪ እንድሕር ደሊኹም ኣብ ታሕቲ ጸሓፉለይ። ብዝተረፈ ሎማዓንቲ ሒዘ ዝመጻኹ ነዚ ይመስል። ከም ቀደምኩም ሃናጺ ርእይቶ ኣብ ታሕቲ ጸሓፉለይ። ሳብስክራይብ ካ ግበሩ። ምስቶም ዓበይቲ ምእንታን ክንወዳደር ሓሳብና ክንገልጽ ሳብስክራይብ ግበሩልና። እቲ ቪድዮታትና ኣብ ታሕቲ ከይህበኣና ማለት እምበር ኣነ ኦልረዲ እቲ ረቋሒታት ስለ ዝበጻሕክዎ ብዙሕ ሳብስክራይብ ኣየገድስኒ። ተዓዘብቲ እምበር እግሪ መንገዱ ንርእይዎ እንተኸይዱ ጸገም የብሉን። ግን ምእንቲ ኣብ ታሕቲ ከይዕበጥ ሳብስክራይብ ግበሩልና እንዳበልኩ ናይ ሎማዓንቲ መደበይ በዚ ኣጹ። ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም፣ ቅሳነት፣ ዓወት፣ ኣሳልጦ፣ ጥዕና እንዳተመነኹልኩም ሰሰናዩ።